سلام فتواتن كبران تخاتلتي ببزلخمو سلام طعنا رهوانا تمنخلكم أبريلكم عند مدينة أما حبراو ميديا أزيوم أزرب ساعاتتن تكسات حبريتات نحيزلكم قريبا لكم نزي channel سبسكرايب زيكوركم حدش فامين تهدهم سبسكرايب بمقار إذا فيديو دموانا بزع سب انتك بصح لايك مقار جمهور فاميلي نغطس لما محوت نود بشاشانا جعفرتون من صورر كوينوهم كم زلو بزرعي جبتينا خنجمر ميجر جنرال تشومو قومو شوتو عليه لعلو اي بعال سلطان بلسغنا ابهاقراو تلفزيون اثيوبيا نعيسرا دقايق بزعبات صمدو زقوبرو هاتفتفي كلها تقال محتت بزعبات صمدو عاد لعلو اي وتهدراو بعال سلطان اثيوبيا بزوانزي ناي امحران اورومون رسون وقديفو ناي تقراي زيغ السنصع كونتات قديفو بعبيو ناي مرجع وطر السماي عاريقون زلو اللخونتات قديفو بصمدو خزارب ممصو ابتا هاجر الشغال غداي سلازلوي اب اثيوبيا مسفانو زغبر زلو وك اب اورومو صومال بنشانغولن كالوتن زلو من العالات مسودان زلو وطرن كلا عبيت صتاو خنتاتنيو نتا هاجر وريطوا زلو سلاز حدا العلواي وتادراو مكوننا ميديا مسيو خزارب انت وينو بزعبا خزارب يخاصبيو تخونه ميجر جنرال تشومو غوموچو بزعبا صمدو يخزارب مريتو سلامنتاي زبل قليل حطو مسنلعل اتملسي قليل صمدو لعل كله غدات نبلصغنا كبدو برغات يلخم زلو زريو اتا لسانا يبلعت وداق زغونت BBC بزعباز ميجر جنرال تشومو غوموچو زغبرو قال محتت كمز تبل ات 20 حدا دقائق الشفنا قال محتت ميجر جنرال تشومو غوموچو ملو تحستو ابتي صندو زبولو من قسقاز زتوكوري نيرو اذا قال محتت نايز ميجر جنرال تمحلالفه استفلالي تقاومتي اثيوبيا اب سودانن ايرتران مزمصو ولقسبات ابور سودان زغبرو واخيبا زر فيديو دحر ملقاقو معالتات صنيحيو وتبل ات فيديو خدمونا TV ابزتباهله مس منغستي ايرترا متسار كم زلو زغلص نا يوتيوب channel يتصعينو تبل BBC اول سعيد استباهله والكسب ابنمونا TV تباهلنا يوتيوب channel زفنو تحستو نحدا تشومه غوموچو زبال جنرال نا اثيوبيا ابزعبه هاجراو تلفزيون اثيوبيا قريبو كم زهتفتف غيرو يا تبل BBC بتزواواري صمدو جنا نخلا بلصغنا شرقا خدر بياي صمدو حجب سالساي درجه يبصح زلو قداماي درجه حساب نيرو صمدو نكبر زبل حساب كلاي درجه نت حساب حزب مس حزب ممرحب اب قبر موعل نيرو استفصمو حجنا بسالساي درجه بريخو نصرما وعزو صمدو محبرسب عالم كم زفلتن دغف كم زركب انت غيرو سالساي درجه بور سودان افتا قبرت صمدو بوغي احادو الجميرو ابتا خيبات صمدو تساتف مورات بوليتيكانياتاتن صلوت سباتن حسابات صمدونا محبرسب عالم نخزرغو حلافنا توسيدوم من قصاص جميروم ابي بصيحم الله خلارستيو دهرزيوم بار غوموچونا ميديا مسيو انصار صمدون محبرسب عالم افليتنا لنا اخبل نسمع زلو نسو صمدونا يكوينات مخانون محبرسب عالم كنغر نحنا صندونا سلام مخانون محبرسب عالم كنغر اتمر براب حدش جنبار فطير له مالتي سلاز خلات كاد لا سلام نصمدو مس محبرسب عالم كتلاليو اجغ يعري اديس ابا متي نعي كرهوني دلي نحبا نيرو نياتو لكعو كعوم زنغرو فلت صنعاتكم دما نغركم الله صباح ود بشاشه خبلعكم ازي اوغاغن بانكن امبسا بانكن سم كل تخدعات زيهم هفتام تقراها بديس ابا زنبر زلو 7% الناس تقبلوا معلين 10 مليون 5 مليون نورمالي نوع عن صدقه بيزنس ولا عند قستايله ازي كلهم بديس ابا زلهم هافاتم تقارو تفوتوا كم غيركم لا راح تقبلكم اللهم ولا عند قبر اي قالني حجي تقراوي مسل يولنا اثيوبيا جن نيجيتاچو كقالسي مو قدحنا ايكم تحاسبون نرانا كنكم كي تحاسبوا ازي نايجيتاچو يصارقان زملكت قال ازي ززاربو زلو حجي سيم تشمه لو متزاربو يمسلكم قدمون تزاربو እያንዳንዱን የትግራይ ወጣት ማለት ነው እንደ ኮብልስቶን ተጠርቦ አንድ አይነት አስተሳሰብ ይዞ እንዲኖር ተነቅሶ ወያኔነትን ተነቅሶ ስላደገ ማለት ነው
አሸናፊ መሆን ከፈለክ ትግራይ ውስጥ ያሉ ወጣቶችን በሙሉ መንጥረ ማጥፋት አለብህ። እያንዳንዱን የትግራይ ወጣት ማለት ነው እንደ ኮብልስቶን ተጠርቦ አንድ አይነት አስተሳሰብ ይዞ እንዲኖር ተነቅሶ ወያኔነትን ተነቅሶ ስላደገ ማለት ነው። አሸናፊ መሆን ከፈለክ ትግራይ ውስጥ ያሉ ወጣቶችን በሙሉ መንጥረ ማጥፋት አለብህ። እያንዳንዱን የትግራይ ወጣት ማለት ነው እንደ ኮብልስቶን ተጠርቦ አንድ አይነት አስተሳሰብ ይዞ እንዲኖር ተነቅሶ ወያኔነትን ተነቅሶ ስላደገ እዚ after one ኩናት ዝነበረ ዘረባይ ሎሚ ድማ ደጊምዋል ሁሉም ተጋሩ ያውልኩም ይልናሎ ሓቂ ስለዚ ንዓኹምን ዝኣምነኩም የለን ካልእ ኣመንጎ ጀነራል ጻድቃንን ኣመንጎ ጀነራል መንጋግን ዘሎ ኣፈላላይ ቅርሕንቲ ትፈጥዎም ኣይራኸቡን እዮም መዓልካ ሓገርካ ይባሃሉን እዮም ሳሞራን ጻድቃንን ኮሚዮም መንጋግን ጌታቸው ረዳን ለሰይም ሶ ሓንቲ ጻድቃንን ጀነራል መንጋግን ባእሶም እንታይ እዩ ክነግረኩም እዚያ መልእኽቲ ስለ ዝመፀተ እዛ መልእኽቲ እዚኣ ኣብታ ዝሓለፈት ፕሮግራም ከቕርበልኩም ሓሲበ ነይረ ግን ሰዓት ክሳይ ስለ ዝበለ ብዝኾነ ኣመንጎ ጀነራል ጻድቃንን ኣመንጎ ጀነራል መንጋግን ዘሎ ኣፈላላይ ጻድቃን ካብ ኢታማዦር ሽም ክባረር ከሎ ካብ ኢታማዦር ሽም ጻድቃን ክባረር ከሎ ማለት ናይ ባድመ ኩናት ጠጠው ኢሉ ሕወሓት ክልተም ኣብ ዝተመቐለሉ እዋን ማለት እዩ ጻድቃን ካብ ኢታማዦር ሽም ክባረር ከሎ ኣብ ሓደ ወርሒ ውሽጢ ካብ ገዛኻ ውፃእ ተባሂሉ ምስ ወፀ እታ ዝነበረ ገዛ ዮሃንስ መንጋግ እዩ ወሲድዋ ድሙን አንጨዋን እዮም ኩናት ቅድሚ ምጅማሩ ጻድቃን ንመቐለ ዮሃንስ መንጋግ ድማ ናብ 4 ኪሎ ከይዱ እዚ ዓርሰ ምክንያት ነይርዎ እዩ ስለዚ ባእሶም እዚ መለስ ዜናዊ ነዚ ኸዳዕ ዝምሰባረሩ ኣብ ጾሮና ክንደይ ሰራዊት ኢትዮጵያ ምስ ወደአ ኣብ ጾሮና ዝተወደአ ሰራዊት ኣነ ምሳይ ኣብ ዓድዋ ዝዓበዩ ዝተምሃሩ ቢንያም ካሕሱን መጎስ ስብሃቱን ኣብ ጾሮና እዮም ተሰውዮም እዚ ኸዳዕ እዚ በዓል ቢንያም ካሕሱን በዓል መጎስ ስብሃቱን ክስውኡ ኣብ ዘይፈልጦ ወተሃደራዊ ስትራቴጂ ዶ ገለዶ ኣውፂኡ ኣወዲእዎ ሰራዊት ኢትዮጵያ ሽዑ ክርሸን ዝግብኦ ሰብ እዩ ነይሩ ግን ጀነራል ስለ ዝኾነ ምሒርኩም ትሕጊ ንዓኻትኩም ኣይሰርሕኒ ነቲ ምስኪን ወታደር ግን ተጋጊ ወይ ይቕፃዕ ወይ ይርሸን ወይ ይባረር ከምኡ እዩ ሽዑ ጻድቃን ናይ ውግእ ጾሮና ምስ ኣባላሽዎ ክትርሽንዎ ነይሩ እዞም ሕጂ ባንዳታት ኣብ መቐለ ዘለዉ ናብ ኣዲስ ኣበባ ተሸይጦም ክኸዱ ዝሓስቡ ዘለዉ ድማ ስጉምቲ ተዘይወሲድኩምሎም ፅባሕ ዕንቅፋት ክኾኑ እዮም ኣብ ፖለቲካ ትግራይ እዚ ስጉምቲ ምውሳድ ይልመድኩም ስለዚ ናይ ጆን መንጋግን ናይ ጻድቃንን ኣፈላላይ እዚኣ ነይራ ስለዚ ኣብ ቦሌ ዝርከብ ኣምባሳደር ስዩም መስፍን ኣቶ በረኸት ስምዖንን ኣቶ ስየ ብርሃን ካልኦትን ዝነበሩ ብፌደራል ዝሕሎ ዝነበረ ገዛ እዩ ነይሩ ካልእ በዓል ጻድቃን ምስ ተባረሩ ሳሞራን መንጋግን ካብ ተጋሩ ናብ ሚድያ ወፂኦም ሉዓላውነት ሃገር ኤርትራ ጎቢትካ ክሕዝ ባሕሪው ክውንን ዝሓስቡ ኣጀንዳታት ኣእዳዋቶም ቆሪፅናየን ኢና ወዘተ እናበሉ ተዛሪቦም ነይሮም ሎሚ ሳሞራ ወደ ቤርሊን ናይ ሃብል ኣሎ ሰብ ዝኾነ እዛ ኢንፎርሜሽን እዚኣ ክነግረኩም ስለ ዘለኹ ሶ እዚኣቶም ናይ ቀደም ቅርሕንቲ ሒዞም ኣብ ትግራይ 18 ፓርቲ መስሪቶም ነንባዕሎም እኳስ ብሰላም ክነብሩ ይከኣሉ ናብ ኣዲስ ኣበባ ሶ ፅቡቅ እዩ ጆን መንጋግ ንጻድቃን ከዋርዶ ውዕል ሲም ተሸመ ንጻድቃን ከዋርዶ ውዕል ኣርኣያ ተስፋ ማርያም ነቶም በዓል ጻድቃን ጉጅለ ጻድቃን ከዋርዶም ውዕል ፅቡቅ ንሕና ምንጭብጫብ ጥራሕ ይስራሕና ከምዚ ጌርካ ነቲ ሓፋሽ ኢንፎርሜሽን መሃብ ዘዋፅና ዘልየና ካእሱ ስራሕና ካእሱ ካልእ የብልና ካልእ በአጋጣሚ መበ35 ዓመት ነፃነት ናይ ኤርትራ እዚ ኸዳዕ ጻድቃን ንመጀመርያ ግዜ ኣብ ህይወቱ ተጋጊሉ ተዛሪቡ ሓቂ ተጋጊሉ ከም ዘይኮነ ንፈልጥ ኢና ንሱ ካብ ትግራይ ናብ ኣዲስ ኣበባ ሃዲሙ ከይዱ ኣብ ትግራይ ብዝተገበረ ኩናት ሰራዊት ሻዕብያ ጄኖሳይድ ፈፂሙ ኢሉ እዚ ኸዳዕ ጌታቸው 75 ካብ 100 ኣብ ትግራይ ተፈጸመ ጄኖሳይድ ሻዕብያ ፈፂሙ ኢልና 15 ካብ 100 ፋኖ ፈፂሙ ኢልና እዚ ንሕና ንሰርሖ ፕሮግራም ከም ትርእይዎ ንፈልጥ ኢና ኣነ ኩሎም ቪድዮታት ኣለዋል ትማል እንታይ ትዛረቡ ነርኩም ሎም እንታይ ትዛረቡ ንፈልጥ ኢና እዚ ኸዳዕ እዚ ቅድሚ 3 መዓልቲ መፂ እንታይ ኢሉ
ሰራዊት ኢትዮጵያውን ኣብ ልዕሊ ህዝቢ ትግራይ ጀኖሳይድ ፈጺሙ ተጋጊ ስሊፕ ታንግዶ እንታይ ያፎ ለምታ ይደን ነው በትግርኛ እንታይ ይዝባል ያፎ ለምታ እንታይ ይዝባል ኮም ዝባል ነገር እኮ አይሰርሕን እንጂ እስኪ እዚያ ኮሜንት እስከምሪ ያፎ ለምታ እንታይ ይዝባል በትግርኛ ስጻዕብልና በዚያ ተፈልጥዋት ኣሎ همزي باهنا تغاغي دي مالدي تغاغي دي مالدي anyway حجي سراويت ኢትዮጵያ ወይ ወድ በሻሻ ኣብ ልዕሊ ትግራይ ጄኖሳይድ ከም ዝፈጸመ ናይ መልሓስ ጌጋልያ ትባሃል ወናይ መልሓስ ጌጋ ከለብላይና ዳሕ كم يلو تزاريو سمعوا مريم سراويت ኢትዮጵያ ወይ ወድ በሻሻ ኣብ ትግራይ ጄኖሳይድ ፈጺሙ ማለት እዩ ጌታቸው ረዳሃ ማዓስ መጽዩ ከም ዝነገረና እንድዕ ግን 75 ካሚቲ ሰራዊት ሻዕቢያ ጄኖሳይድ ፈጺሙ ይለና 15 ካሚቲ ንፋኖ ሂቦም ሕጅዞም ሰባት እዚኦም ታሪክ ከም ዘለዎ ክዛረቡ ቆሙጡ ዝግቦም ክልተ ዘይራኸቡ ሶ ጻድቃን ሕጂ እዚኣ ተዛሪቡ ኣሎ ጋዜጠኛ ጽቡቅ ገይሩ ሓቲትዎ which is thank you ጸጋይ ጋዜጠኛ ጸጋይ ጽቡቅ ገይሩ ሓቲትዎ ዛዕባታ ጄኖሳይድ ኣብ ትግራይ ተገበረ ኩናት ሻዕቢያ ጥራሕ ይፈጺሙ ወይልካ እዚኣ ከመይ ትሪኣይዎ ኣነ እውን ሪአዮ ብዙሕ ከምዚ ይበሃል ኣሎ ተረጋገሚ ተጋጊኤ ናይ መልሓስ ጌጋዶ ያፉ ለምታ ቆምዛት ሃለፍለፍ ያ ትገልጾ ታንኪ ሃለፍለፍ ኣቢልን ዲ ዝባል ንሕና ዶኩሜንት ከም ዘለና ይፈለጥኩም ግን እንኳ ዓመንካ ኣብ ትግራይ ኣብ ዝተገበረ ኩናት ወዲ በሻሻ ጄኖሳይድ ከም ዝፈጸመ እንኳ መስከርካ ስለዚ ወዲ በሻሻ መዓልቲ ተጸቢዩ ንዓኻ ተዘይ ኣባሪርካ ወይ ተዘይ ኣሲርካ እዚ ሲም ተሾመት እዚኣ ቆሪፅኩም ስለሉ ዛዘርእኩም ዘለኹ ቪድዮ እዚኣ እዚ ሲም ተሾመት እዚኣ ቆሪፅኩም ስለሉ ዛዘርእኩም ዘለኹ ቪድዮ እዚኣ تي حدا زلعلكايو نغير نيرو ناي إرترا ناي تግራይ ጄኖሳይድ ناي ጄኖሳይድ ትምልከት እዚኣ ብዙሕ ግዜ ትልዓል ነገር አለ ሓደ ኢንተርቪው ናውኩ ያው ማህበረ ዶጌውን ኤርትራ ከም ዝገበርዎ ተዛሪበ ነይረ خالي وان تزاري ناي مسكالي ነገር ዛሚደስ to the slip of a tongue በር ኢትዮጵያስ ጄኖሳይድ የፈጸሙ ዝብል አራያ ይብለይ ባይዞ ማህበረ ዶጌ ተሓቲሎም ኣብ ታይሽኑ ዝበሃል ዓዲ ኣብ ተረገን ዝበሃል ዓዲ እቶም ሻዕቢያ ዳርጋይ እኳ ለኹም ናይ ማህበረ ዶጌ ዝኹን ታይሽኑ ፈጺሞም ገበን ፈጺሞም ካብ ፓርቲኩላር ናይ ማህበረ ዶጌ ዝበሃል ግን ተወሶ ኦቤስ ያው ታይሽኑ ዝወፀ ቪዲዮ ስለዝነው هو ማለት ለሽታይ ክትንቀቕ ነይሩኒ መስለ ኮሚል እየ ዝሓስብ ድሓር ብዙሕ ሕጂ ዝኸዳዕ ዝረእይዎ ንእሽተይ ክትንቀቕ ነይሩኒ ኢሉ እዚ ዕድመ ልኩዕ ተጋዲሉ ንትግራይ ጀነራል ናይ ኢትዮጵያ ኮይኑ ፖለቲካ ዝፈልጥ ሚሊተሪ ዝፈልጥ